እነሆ ብስራት ነንበብት መጽሐፍ ኣብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጽለይ መዘዝ በቲ ቅድሚ ሕጂ ዝተፈላለየ መጽሓፍቲ ዝደረሰ ጸጋ ብርሃን ጎይቶኦም ተደሪሳ ኣብዚ እዋን ዝብሃገረ ሸወደን ተዓቲማ ተዘርጊሓ ትልኩም ዛንታ ናይታ ጓል 16 ዓመት ሰብሃራ ሳንባዲኢ ዝፍትሐሉ ምስ መሃርስ ትሕዝቱኡን ኣብ መጽሓፍ ኣዒንተይ ዘምጽለይ መዘዝ ትረኽብዎ እዮም መዓስ ዝጥራይ ዝተፈላለዩ ጉዕዞ ህይወት ደቂ ሰባትን መሃርን ዛንትኦምን ብጥበባውያን ጠልጢላ ኣገባብ ተጻሒፋ ኣብዚ መጽሓፍ ትረኽብዎ እዮም ናብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጽለይ መዘዝ ወኔንኩም ኣስተማኽሩማ መሃርን ሰሓብን ትሕዝቶን ምስትምቓር በዚ ስዑብ ኣድራሻ ብምኳስ ወንኑ ኣብ ሃገረ ሸወደን ጸጋ ብርሃን ጎይቶኦም ብምባል ተወከሱ ባዶ 4676 ኢሜይል ጸግሽ52@gmail.com ፌስቡክ ጸጋ ብርሃን ጎይቶኦም ኣብ ሓቀኛ ዝተመርኮሰት መጽሓፍ ኣዒንተይ ዘምጽለይ መዘዝ